بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣልሓምዱሊላህ ረቢ ስብሓንሁ ወተዓላ ወፊቑና ኣብቲ ጉዳይ ናይ ተውሒድ ንነዊሕ ግዜ ንዘራረብ ኣለና። እቲ ዝዓበየ ጉዳይ ክንመሃሮን ክንፈልጦን ክንዛተየሉን ዘለና ጉዳይ ድማ ጉዳይ ናይ ተውሒድ እዩ። ተውሒድ ክንብል ከለና ኩላ ግዜ እታ ላኢላሃ ኢላላህ ትብል ብዛዕባኣ ማለት እዩ። ሓደ እስላማይ ላኢላሃ ኢላላህ ሙሓመድ ረሱሉላህ ዝበለ እታ ዓባይ ቃል ሒዝዋ ደሎ ንዓኣ ንኸይትባላሸዎ፣ ንዓኣ ንኸይትፈርሶ ክጥንቀቕ ኣለዎ። ሊኣኑ እታ ዝዓበየት ናብ ረቢ ስብሓነ ወተዓላ ሒዝናያ ንኸይድ እታ ተውሒድ እያ ማለት እዩ። ወሊዛሊክ ከምቲ ኩላ ግዜ ንዘኻኸረሉ ኣነቢ ዓለይሂ ሰላቱ ወሰላም መን ካነ ኣኺሩ ከላሚሂ ሚነ ዱንያ ላኢላሃ ኢላላህ ደኸለል ጀና ኢሎም። እታ ናይ መጨረሻ ቃሉ ካብዚ ዱንያ እዚ ክፋነው እንከሎ ላኢላሃ ኢላላህ ዝኾነት ካብ ኣህልል ጀና ኮነ ወይ ጀና ኣተወ ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ነታ ላኢላሃ ኢላላህ ድጻረር፣ ንላኢላሃ ኢላላህ ዘፍርስ ብዙሕ ነገራት እዩ ደሎ። ወነቢ ዓለይሂ ሰላቱ ወሰላም ኣብ ብርሃን እዮም ገዲፎምና። ኩሉ እቲ ኩነታት ንተውሒድ ድጻረር፣ ንተውሒድ ዘጉድል ኣነቢ ዓለይሂ ሰላቱ ወሰላም ኣብሪሆምልናን ገሊጾምልናን እዮም። ንሕና ናትና ግደ ድማ ክንምሃሮን ክንፈልጦን እዩ ዘለና። እሞ ኣብቲ ዝሓለፈ ከምቲ ዝዘከርናዮ ማለት እዩ፣ ማ ጃአ ፊ ሩቃ ወተማኢም፣ ብዛዕባ ሩቅያ ምግባር፣ ሩቅያ ዱዓእ ማለት እዩ። ቁርኣን እንዳቐራእካ ናብ ረቢ ስብሓነሁ ወተዓላ ትውከለሉ፣ ዱዓ ትገብር፣ ረብል ዓለሚን ንዝሓመመካ ንኸሕውየልካ ማለት እዩ። እዚ ሩቅያ ይበሃል። ወተማኢም ድማኒ ኣብ ኢድ ዝእሰር ነገራት ወይ ድማ ብእንስሳ ዝገብርዎ ዝነበሩ፣ ብዛዕባኡ ነቢ ዓለይሂ ሰላቱ ወሰላም እንታይ ኢሎም ንዝብል ብዙሕ መርትዖታት ርኢና ኔርና ማለት እዩ። ናይ ሎሚ ኣብ ሪዋየት ኣሕመድ ዝርከብ ሓዲስ ዓን ሩወይፊዕ። ሩወይፊዕ ዝተባሃለ እብኒ ሳብት ኣልኣንሳሪ ካብቶም ደቂ መዲና እዩ። ደቂ መዲና ንረሱል ዓለይሂ ሰላቱ ወሰላም ሂጅራ ክኸዱ ከለዉ ዝተቐበሉ፣ እዚኣቶም ኣንሳር ይበሃሉ፣ ኣዐወትቲ ናይ ረሱል ማለት እዮም። ካብኣቶም እዩ ረቢ ይርደየሉ ሰሓቢ ጀሊል። ሓታ ኣብ ግዜ ኹለፋ ኣራሽዲን ብወገን ናይ መስር እውን ክሳብ ዝመውት ኣብኡ ቃዲ ኮይኑ፣ ሙዓልም ኮይኑ ዝመርሕ ዝነበረ እዩ። ነዚ ኣነቢ ዓለይሂ ሰላቱ ወሰላም ከምዚ ኢሎሞ። እንታይ ኢሎሞ? ለዓለ ልሓያት ሰተጡሉ ቢካ፣ ምናልባሽ ረቢ ዕድመ ነዊሕ ይህበካ ኸውን ኢሎሞ ነቢ ዓለይሂ ሰላቱ ወሰላም። ረቢ ዕድመ ይህበካ እዩ ነዊሕ ኢሎሞ። ያ ሩወይፊዕ ኢሎሞ፣ ወቀድ ዑሚር፣ ፍዕለን ከምቲ ዝበልዎ ረሱል ዓለይሂ ሰላቱ ወሰላም፣ ማሻኣላህ፣ ዕድሚኡ ነዊሕ ነይሩ። እዚ እውን ሓደ ካብቲ ምልክት ናይ ነቢይነት ናይ ረሱል ዓለይሂ ሰላቱ ወሰላም እዩ። እቲ ናይ ድመጽእ ረቢ ዘፍለጦም ብኡ ይዛረቡ ነይሮም ማለት እዮም። ወሊዛሊክ ረቢ ዕድመ ይህበካ ኸውን እሞ፣ ፈኣኽቢር ናስ፣ ንሰባት ንገሮም ኢኻ ኢሎሞ። ኣነ መን ዓቀደ ልሕየተሁ ኣው ተቀለደ ወተረን ኣው እስተንጃ ቢረጂዒ ዳበቲን ኣው ዓዝሚን ፈኢነ ሙሓመደን በሪኡን ሚንሁ። እዚ ዓብዪ ዝኾነ መጠንቀቕታ እዩ። ረሱል ካብዚ ሰብ እዚ ነዘን ተግባራት ዝገብር ሰብ ካብኡ በሪእ ምዃኑ ንገሮም ኢኻ ኢሎሞ። ፈኣኽቢር ናስ፣ ንገር ኢሎሞ። እዚ ንገር ክብልዎ ከለዉ ድማ እንታይ የረድኣና ማለት እዩ? ብፍላይ ኣብ ጉዳይ ናይ ዓቂዳ፣ ናይ ዳዕዋ፣ ናይ ላኢላሃ ኢለላህ እንተ ደኣ ኮይኑ፣ ሓደ ሰብ ዝያዳ ዳዕዋ ክገብረሉ ዘለዎ፣ ከፍልጦ ዘለዎ እዩ። ፈኣኽቢር ናስ ኢሎሞ። ንሰባት ንገር ኢኻ ክብልዎ ከለዉ፣ እዚ እምበኣረይ ፍልጠት ዘለዎ ሰብ ዝሰምዓ ነታ ፍልጠት ከምታ ዝሰምዓ ገይሩ ከመሓላልፍ ከም ዘለዎ ማለት እዩ። ሃዚ ኣማና፣ ዕልሚ ረቢ ተሂቡካ ኣማና እዩ። ሓዲስ፣ ቁርኣን እንተ ደኣ ፈሊጥካ ንሰባት ከተፍልጥ ኣለካ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም በሊቀ ናስ ኢሎሞ፣ ንገሮም ኢኻ ኢሎሞ። እንታይ እዩ? من عقد لحيته፣ ጽሕሙ ድቋጸረ ኢሎሞ። ጽሕሚ ኣብቲ ቀደም ዝነበሩ ይቆጽርዎ ነይሮም ወይ ድማኒ ከምዚ ይቁንንዎ ነይሮም ማለት እዮም። እዚ ዓዳ ወይ ካብቲ ባህሊ ናይ ፋርስ ዝገብርዎ ዝነበሩ እዩ ማለት እዩ። ብፍላይ ድማ ኣብ ሓርቢ ክኸዱ ከለዉ ትዕቢት ክገብሩ ነቲ ጭሕሞም ከምዚ ዓይነት እዚ ወይ ይቆጽርዎ ወይ ድማኒ ይቁንንዎ ነይሮም ማለት እዮም። ኣነቢ ዓለይሂ ሰላቱ ወሰላም እንታይ ኢሎም? እዚ ባህሊ ናትና ኣይኮነን። ከምኡ ድማኒ ብፍላይ ብዙሕ ተፋሲር ኣለዎ ዑለማ ኢሎም፣ ብፍላይ ድማኒ ኣብ ሰላት ክትኣቱ ከለኻ ወይ እውን ዝኾነ ኩነታት ምስራሕ ማለት እዩ። ኣብ ጭሕሞም ብዙሕ ነገራት ሕማቕ ባህልታት ነይሩ። ዝኾነ ይኹን ረሱል እውን ስለ ዝኸልከልዎ ንሕና ድማኒ እቲ ረቢ ዝሃበካ ትምሽጦ ተስተኻኽሎ ደኣ እምበሪ ኣብኡ ዝኾነ ነገር ከምቶም ካልኦት ፋርስ ዝገብርዎ ዝነበሩ ከምኡ ክትገብር የብልካን ማለት እዩ። ኣልሚሂም ነቢ ዓለይሂ ሰላቱ ወሰላም እንታይ ኢሎሞ? ንገሮም ኢኻ أن من عقد لحيته፣ ከምቲ ንሳቶም ንትዕቢት ኢሎም ድቁንንዎ ዝነበሩ ከምኡ ዝገበረ ሰብ፣ أو تقلد وترا፣ ወይ ድማኒ ዝንጥልጠል ነገር ደኣሰረ ኢሎሞ። እዚ እንታይ ማለት እዩ? ነተን እንስሳታቶም ግመሎም ድዩ ወይ ከብቲ ተልይዎም ወይ ድኾነ ጤለ በጊዕ ተልይዎም እንተ ደኣ ጽቡቕቲ ኮይና ዓይኒ ሰብ ከይኮና ኢሎም ስኒ ኣብ ክሳዳ ይኹን ወይ ኣብ ዝኾነ ኣካላት ናይተን እንስሳታት ይኣስሩለን ነይሮም ማለት እዮም። ከምዚ ወርሒ ድመስል ዓይነት ዘለዎ፣ ከምዚ ቀደም ንማቲክ ክራማ ኢሎም ዝጥቀሙሉ፣ ንዕኡ ምስ ኣረገ ኣብ ክሳድ ናይተን ኣግማል ወይ ኣብ ክሳድ ናይ ፈረስ ይገብርዎ ነይሮም። እንታይ እዩ ተልካዮም? መከላኸሊ ካብ ዓይኒ ሰብ ይብሉኻ። ወይ እውን ኣብ ዝኾነ ኣብ ንብረትካ ይኹን ወይ ድማ ኣብ ኣፍ ደገ ገዛኻ እዚታት ክትገብር ካብቲ ክልኩል ዝኾነ እዩ ማለት እዩ። እሞ ጭሕሙ ዝቁንን እቶም ናይ ትዕቢት ኢሎም ዝገብርዎ ዝነበሩ ከም ናታቶም ዝገብር ወይ እውን ዝንጥልጠል ነገር ኣብ ቆልዑት ይኹን ወይ ኣብ ገዛ ይኹን ወይ ኣብ ድኳንካ ይኹን ወይ ኣብ ማኪና ይኹን መከላኸሊ ናይ ዓይኒ ሰብ ክኾነኒ ኢሉ ዝገብር ሰብ ክልተ። أو استنجى፣ እስቲንጃእ ዝገብር ሓደ ሰብ ሽንቲ ደገ ሽንቲ ቀልቀል እንተ ደኣ ኸይዱ ክጸሪ ኣለዎ ማለት እዩ። እስቲንጃእ ክገብር ኣለዎ። እስቲንጃእ ክገብር ከሎ ስኒ برجيع دابة፣ ብፋንድያ ገይሩ እስቲንጃእ ዝገብር እዚ ክልኩል ምዃኑ ንገሮም ኢኻ። ጠብዓን ሓደ ሰብ እንተ ደኣ ኣብ ሽንቲ ቀልቀል ከይዱ ክጸሪ፣ ክነጽህ፣ ክጸሪ እዩ ዘለዎ ማለት እዩ። ወሊዛሊክ እቲ ዝበዝሕ ናይ ዓዛብ ልቀብር እውን ነቶም ምሽ ሽንቲ ቤት ከይዱ ከይነቐጸሉ ከሎ ዘየጽሪ ዝኾነ ሰብ እዚ ዓዛብ ልቀብር ኣለዎ ማለት እዩ። ክጥንቀቕ ኣለዎ ሰብ። እሞ ያ ሩወይፍዕ ኢሎሞ፣ እንተ ደኣ ሓደ ሰብ እስቲንጃእ ክገብር ከሎ ብፋንድያ ናይ እንስሳ እንተ ደኣ እስቲንጃእ እንተ ደኣ ገይሩ፣ أو عظم ወይ ድማ ብዓጽሚ እንተ ደኣ እስቲንጃእ ገይሩ፣ فإن محمدا بريء منه፣ ሙሓመድ በሪእ ምዃኑ ካብኡ፣ ካብዚ ሰብ እዚ ኣብጽሓለይ፣ ንገረለይ ኢሎሞ ማለት እዩ። وهذا وعيد፣ እዚ ዓብዪ መጠንቀቕታ ማለት እዩ። ምኽንያቱ ይብሉ ዑለማ፣ እቲ ፋንድያ ኣጅናን ነቶም እንስሳት ናታቶም ብፋንድያ ናይተን እንስሳታት ጥሪት ናይ ሰብ ንሳቶም መግቢ ናይተን ናታቶም እዮም ዝገብርዎ ማለት እዩ። መግቢ ናይተን እንስሳታቶም። ከምኡ ድማኒ ዓዝም ድማኒ እቲ ዓጽሚ ድማኒ ዝተበልዐ እውን እዚ እውን طعام الجن እዩ። ምሳቶም መግቦም እዩ ማለት እዩ። እዚ ዓይነት እዚ ንዓቶም ዝኸውን እዩ። ከምኡ ድማኒ ኣስላማይ ኣብዚ ጉዳይ እዚ ካብቲ ረሱል ዓለይሂ ሰላቱ ወሰላም ዝበልዎ ክወጽእ የብሉን ማለት እዩ። ወላ እኮ ንፍለጦ ሕክማ ናቱን ኣይንፍለጦን፣ رجيع دابة ብፋንድያ ጌርካ ወይ ብዓጽሚ ጌርካ እስቲንጃእ ክትገብር ኣነቢ ዓለይሂ ሰላቱ ወሰላም ከልኪሎሞ እዮም። እታ ቀንዲ ንዓና ተገድሰና ዘላ ግን أو تقلد وترا፣ ወይ ዛዕጎል ይኹን ወይ ፈትሊ ይኹን መከላኸሊ ናይ ዓይኒ ሰብ ክኾነኒ ኢሉ ዝገብር ሰብ እዚ فإن محمدا بريء منه፣ ሙሓመድ ዓለይሂ ሰላቱ ወሰላም ካብኡ ርሑቕ እዩ፣ በሪእ እዩ ኢልካ ንገሮም ኢኻ ኢሎም ነቢ ዓለይሂ ሰላቱ ወሰላም። እዘን እዚ እንታይ እዩ ዘረድኣና ማለት እዩ? ወዲ ሰብ ናብ ረቢ ክጽጋዕ ከም ዘለዎ፣ ዝኾነ ይኹን ዝንጥልጠል ነገር ወይ ኣብ እንስሳ ድዩ ወይ ኣብ ደቅኻ ወይ ኣብ ንብረትካ ክትገብር የብልካን። እንተ ደኣ ክትዕቁብ ኮንካ ናብ ረቢ ስብሓን ወተዓላ ያ ረቢ ኣዕቁበኒ ኢልካ ቁል ኣዑዙ ቢረቢ ልፈለቅ፣ ቁል ኣዑዙ ቢረቢ ናስ፣ እዚ ኢኻ ጌርካ ክትዕቆብ ዘለካ ማለት እዩ። ከምኡ እውን ሰዒድ እብኒ ጁበይር፣ እዚ ካብቶም ዓበይቲ ታቢዒን እዩ፣ ካብ ናይ ተምሃሮ ናይ ሰይድና እብኒ ዓባስ ሰሓቢ ጀሊል፣ ምስኡ ካብኦም ብዙሕ ትምህርቲ ዝወሰዱ እዮም ካብ ሰሓቢ ጀሊል። እዚ ሰዒድ እብኒ ጁበይር ታቢዒ እንታይ ይብል? መን ቀጠዐ ተሚመተን ሚን ኢንሳን ካነ ከዓድሊ ረቀባ። እንተ ደኣ ሓደ ሰብ ስኒ ዝኾነ ይኹን ኣብ ኢዱ ድዩ ወይ ኣብ ክሳዱ ድዩ እንተ ደኣ ዝንጥልጠል ነገር መከላኸሊ ካብ ዓይኒ ሰብ ክኾነኒ ኢሉ ወይ ካብ ኣጅናን መከላኸሊ ክኾነኒ ዝኾነ ኢሉ እንተ ደኣ ኣሲሩ ርኢኻዮ እሞ ድማ ነቲ ኣሲርዋ ዘሎ በቲኽካያ ደርቢኻያ ስኒ ከዓድሊ ረቀባ፣ ሓደ ሰብ ኣብ ባርነት ነይሩ ነጻ ከም ደውጻኻዮ ክንድኡ ኣጅር ኣለካ ይብል ማለት እዩ። ኣዕተቃ ካነ ከመን ኣዕተቃ ረቀባ ሚነ ሪቅ። እንታይ ማለት እዩ እዚ? ሓደ ወዲ ሰብ ስኒ ዝኾነ ይኹን መከላኸሊ ካብ ዓይኒ ሰብ ክኾነኒ ኢሉስ ኣብ ዘይረቢ ክጽጋዕ የብሉን። ኸይር ይኹን ጉድኣት ይኹን ኩሉ ኣብ ኢድ ረቢ እዩ ደሎ። ናብ ረቢ ክትጽጋዕ ኣለካ እምበሪ ናብ ዘይጠቅም ነገራት ክትጽጋዕ ከም ዘይብልካ ማለት እዩ። ይብሉ ዑለማ፣ ከኣነማ ኣዕተቃ ረቀባ ድብል ደሎ ሰዒድ እብኒ ጁቤር ስኒ፣ ሓደ ሰብ ካብ ባርነት ነይሩ ነጻ ከም ደውጻኻዮ ክንድኡ ኣጅር ኣለካ ዝብል ደሎ፣ ሊኣኑ እቲ ደኣስር ሰብ እንተ ደኣ ኮይኑ፣ ዛዕጎል ይኹን ወይ ነሓስ ይኹን ደኣስር፣ ኩላ ግዜ ናብ መን እዩ ድጽጋዕ ደሎ? ባርያ ናይ ምንታይ ኮይኑ ኣሎ ማለት እዩ? ባርያ ናይ ሓደ ትሕዝቶ፣ ናይ ሓንቲ ፈትሊ ኮይኑ ኣሎ ማለት እዩ። እስኻ ድማ ንልጊስካ ክትድርብየሉ ከለኻ ልክዕ ካብ ባርነት ነጻ ከም ዝበልካዮ እዩ። እሞ ድማ ረበል ዓለሚን ስኒ ኣጅሪ ከዓድሊ ረቀባ፣ ከምዚ ንሓደ ሰብ ኣብ ባርነት ነይሩ ነጻ ዝበልካዮ ኣጅሪ ብዙሕ ትረኽቦ፣ ክንድኡ ኣጅሪ ትረክብ ኢሎም ማለት እዩ። ኢዘን እዚ እንታይ እዩ ደረዳኣና ማለት እዩ? እዚ ናብ ደይ ረቢ ምጽጋዕ፣ ካብ ዓይኒ ሰብ መከላኸሊ ክኾነኒ እንዳበልካ ዝኾነ ነገር ክትኣስር ኣብ ኣካላትካ ክልኩል ምዃኑ ይበርሃልና ማለት እዩ። ወለሁ ዓን ኢብራሂም፣ እዚ እቲ ዝሓለፈ ረዋሁ ወኪዕ ኢሉ ነይሩ። እዚ ድማ በርዱ ኣብ ናይ ወኪዕ እንታይ ኣለና? ዓን ኢብራሂም ቃል ካኑ የክረሁነ ተማኢም ኩለሃ ሚን ኣልቁርኣን ወገይር ኣልቁርኣን። እቶም ቀዳሞት ዘርከብናሎም ይብል። እዚ ኢብራሂም ክበሃል ከሎ ኢብራሂም ኣነኸዒ ማለት እዩ። ኣሓድ ኣኢመት ታቢዒን፣ ካብቶም ዓበይቲ ታቢዒን እዩ። ንሕና ደርከብናሎም ዓበይቲ ሰባት ይብል፣ ኩሉ ነገር ብቁርኣን ይኹን ወይ ብዘይ ቁርኣን ይኹን ጠቕሊሉ ዝኾነ ነገር መከላኸሊ ክኾነኒ ኢሉ ኣብ ቅልጽሙ ድዩ ወይ ኣብ ቆልዑት ድዩ ክኣስር፣ እዚ ኩሉ ጽሉእ እዩ ነይሩ ይብል። መክሩህ እዩ ነይሩ ክብል ከሎ፣ እቶም ቀዳሞት መክሩህ ክብሉ ከለዉ ሓራም እዩ ማለት እዩ። ስለዚ ካብዚ ነገራት እዚ ያዕኒ ድጸልእዎ ዝነበሩ እዮም። ወዲ ሰብ ድማ ካብዚ ጉዳይ እዚ ክርሕቕ እዩ ዘለዎ። ክውከል ተኾይኑ፣ ክጽጋዕ ተኾይኑ ናብ ረቢ ስብሓንሁ ወተዓላ ክጽጋዕ ኣለዎ ማለት እዩ። እምበኣር ክቡራት ኣሕዋት፣ ድሕሪ እዚ ኣርእስቲ ሓደ ካብቲ ኣብዋብ፣ ካብቲ ምዕራፋት ክፍለጥ ደሎ ኣብ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ድብል ተገሊጹ ደሎ ባብ መን ተበረካ ብሸጀሪን ኣው ሓጀሪን ወናሕዊህማ። ሓደ ሰብ እንተ ደኣ በረካ ክኾነኒ ኢሉ ካብ ገረብ ይኹን ወይ ካብ እምኒ ይኹን ወይ ከምኡ ደኣ መሰለ በረካ ክጠልብ ስኒ እንታይ እዩ ሕኩም ኣብ እስልምና? እንታይ ውሳኔ ኣለዎ? ጠብዓን እዚ ኣርእስቲ እዚ ምስቲ ዝሓለፈ ብዙሕ ዘራኽብ ኣለዎ ማለት እዩ። እቲ ዝሓለፈ ብዛዕባ ዛዕጎል ምእሳር ድዩ ወይ ድማ ሩቕያ እንዳበልካ ዝቕራእ ነገር በቲ ሸርዓዊ ዘይኮነ ክትገብር ክልኩል ምዃኑ ርኢና ማለት እዩ። እዚ ድማ ብሸጀር ይኹን ብገረብ ይኹን ወይ ድማ ብእምኒ ይኹን ወይ ድማ ናብ ጎቦ ይኹን በረካ ክረክብ እንዳበልካ ናብኡ ክትጽጋዕ ስኒ እንታይ እዩ እቲ ውሳኔ ናቱ ዝብል፣ እዚ እቲ ደፍዕ ዱር ወጀልብ ነፍዕ ሁወ ላሁ ዋሕደሁ ላ ሸሪከ ላህ። ጉድኣት ድውንን ጥቕሚ ዝውንን መን እዩ? ኣላሁ ስብሓንሁ ወተዓላ ሁወ ልቃድር፣ ንሱ እዩ ናይ ኩሉ ክእለት ዘለዎ። ላ ዩሻሪኩሁ ኣሓድ፣ ኣብዚ ጥቕምን ጉድኣትን ንረቢ ዝሻርኮ ነገር የለን። وإن كان هناك أشياء يترتب على استعمالها أو أكلها أو شربها ضرر. ነዓም፣ ገለገለ ኣሎ፣ ያዕኒ ድጎድእ ነገራት ኣሎ። እንተ ደኣ ሰቲኻዮ ይጎድኣካ ኸውን። እዚ ዝጎድኣካ ደሎ ንሱ ይኮነን ጎዳኣይ ስለ ዝኾነ፣ ረበል ዓለሚን ስለ ዝኸተቦ ጥራሕ እዩ ማለት እዩ። ወይ ሓደ ነገር ይጠቕመኒ እዩ ትብሎ፣ ጥቕሚ እንተ ደኣ ረኺብካሉስ ንሱ ይኮነን እቲ ዝጠቅም ደሎ፣ ረቢ ጥቐም ስለ ዝበሎ ማለት እዩ። ብማዕና ኩሉ ነገር ሙጀረድ እንታይ እዩ? ሰበብ እዩ ዝኸውን ደሎ ማለት እዩ። ላኪን እቲ ሓቂቂ ዝጠቅም፣ እቲ ሓቂቂ ዝጎድእ ካብ መን እዩ እንተ ደኣ ኢልካ፣ ካብ ረቢ ስብሓን ወተዓላ እዩ። ካሊእ ከን እንተ ደኣ ኢልካ፣ ካሊእ ዝኾነ ነገር ሰበብ ተደይ ኮይኑ ካሊእ ነገር ኣይኮነን ማለት እዩ። ወላ ስሚ እውን ስሚ ኮይና ኣይትቐትለካን እያ ማለት እዩ። ክንደይ ኣሎ እንዲ ብጌጋ ስሚ፣ ያዕኒ ኣብ እንስሳ ይኹን ወይ ኣብ ዝኾነ ይኹን በሊዕዎ ወይ ሰትይዎ ሓንቲ ነገር ዘይገብረሎ ማለት እዩ። ብማዕና እንታይ ኮይኑ እንተ ደኣ ኢልካ፣ ሊኣኑ እዚ ሙጀረድ ሰበብ ጥራሕ እዩ፣ ምኽንያት እዩ ዝኸውን ደሎ። ላኪን እቲ ሞት ዝውንን፣ እቲ ህየት ዝውንን መን እዩ እንተ ደኣ ኢልካ፣ ረቢ ስብሓን ወተዓላ እዩ። ሓዊ እውን ሓዊ ኮይና ከተንድድ ኣይትኽእልን እያ፣ ኢላ ብፍቓድ ናይ ረቢ ተዘይኮይኑ ማለት እዩ። እምበር ሓዊ ትጎድእ ነይራ ተትኸውን ንሰይድና ኢብራሂም ክጎድእዎ፣ ኣብ ሓዊ ከሕርርዎ ኢሎም ደርብዮሞ እዮም፣ ኣብ ሓዊ እትዮሞ እዮም። እቲ ሓዊ ግን ወላ ሓንቲ ይገበረቶን። يا نار كوني بردا وسلاما على إبراهيم ኢልዋ፣ ወላ ሓንቲ ከዓ ክትጎድኦ ኣይከኣለትን ማለት እዩ። እዘን እዚ እንታይ የረድኣና ማለት እዩ? ሓደ ወዲ ሰብ ኩሉ ኩነታቱ ናብ ረቢ ደኣ ክጽጋዕ ኣለዎ እምበር፣ ካሊእ ከም ሰበብ፣ ከም ምኽንያት እዩ ክሪኦ ደለዎ ማለት እዩ። ጠቓማይን ጎዳኣይን ግን ኩሉ ረቢ እዩ ድውንኖ ማለት እዩ። እምበኣሪ ተበሩክ፣ በረካ ክረክብ ምባል፣ በረካ ማለት حصول الخير وزيادة ማለት እዩ። ሓደ ነገር እቲ ኸይር ናቱ ክበዝሓልካ እንድሕር ደሊኻ፣ ማሻኣላህ በረካ እምበር ገይሩ ትብል። ንእሽተይ ዝነበረሲ ንኹሉ ኣኺሉና ማለት እዩ። በረካ ገይሩ ማለት ረበል ዓለሚንሲ ባሪኽዎ፣ በዚሑልና፣ በርኪቱልና ማለት እዩ። ላኪን ብሸጀር ይኹን ብገረብ ይኹን ወይ ድማ ብእምኒ ይኹን፣ እዚኣ ገረብ እዚኣ ፍልይቲ እያ ናይ በረካ እያ፣ እዛ እምኒ እዚኣ ፍልይቲ ናይ በረካ እያ ክትብል መሰል የብልካን ወይ ድማ ከምኡ ክትገብር የብልካን ማለት እዩ። ምኽንያቱ ኢላ ሸርዒ እዚኣ በረካ እያ ዝበላ ንሳ እያ በረካ ትኸውን ማለት እዩ። ኣብ ሸርዒ ደይመጸ ግን ማንም ሰብ እዚ በረካ ኣሎ ወይ እዚ በረካ የብሉን ክብል ኣይክእልን እዩ ማለት እዩ። ሊኣኑ ሙሰቢቡል ኣስባብ ረቢ ስብሓን ወተዓላ እዩ። ረቢ ኩን ዝበሎ እዩ ዝኸውን ማለት እዩ። ኣብ ሸርዒ ደይመጸ ድማ እዚ በረካ ኣለዎ ክትብል ኣይትኽእልን ኢኻ። እወ ረቢ ስብሓን ወተዓላ በረካ ዝገብረሉ ቦታታት ኣሎ። በረካ ዘለዎ መግቢ እውን ኣሎ። ረቢ ግን ወይ ረሱል ሰለላሁ ዐለይሂ ወሰለም ዝገለጹልና ክኸውን ኣለዎ ማለት እዩ። ንገዛእ ርእሱ መካ ቤት ሙባረክ እዩ፣ ረቢ ዝባረኾ ገዛ እዩ ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? إن أول بيت وضع للناس للذي ببكة مباركا وهدى للعالمين። በረካ ዝገበረሉ ቤት ምዃኑ ረብል ዓለሚን፣ أول بيت وضع للناس للذي ببكة مباركا وهدى للعالمين ኢሉ ማለት እዩ። فالله هو الذي جعل الكعبة مباركة። ረብል ዓለሚን ሙባረክ ድገበራ ንካዕባ ባዕሉ እዩ ማለት እዩ። መሪጽዋ እዩ ረቢ። ንስኻ ግን ረቢ ደይመረጾ እዚ በረካ ኣለዎ ክትብል ኣይትኽእልን ኢኻ። أما الكعبة فليست هي التي توجد البركة። እቲ በረካ ኣብቲ ናታ ትሕዝቶ ደይኮነስኒ ረበል ዓለሚን ስለ ዝባረኻ እዩ። ወንበሪ ንሳ ኣይኮነትን እታ ትባረኽ ደላ ማለት እዩ። እዘን እዚ እንታይ ንምባል እዩ ማለት እዩ? ኩሉ ሸይ ስኒ እዚ በረካ ኣለዎ፣ እዚ ጠቅም እዩ ክትብሎ ተኮይንካ፣ ኢላ ኣብቲ ሸርዒ ዝመጸና ተዘይኮይኑ ባዕልኻ እዚ በረካ ኣለዎ እንዳበልካ ኣብ ዝኾነ ይኹን፣ ኣብ ኣግራብ ይኹን፣ ኣብ ኣእማን ይኹን ወይ ኣብ ዝኾነ ክትጽጋዕ የብልካን ማለት እዩ። والله سبحانه وتعالى يجعل الله بعض الأشياء مباركة። ረብል ዓለሚን ድማኒ ንገለገለ ሙባረክ ዝገበሮ ኣሎ ማለት እዩ። ገለገለ ሸሪ ዘለዎ ኣሎ። ካብ ኣጅናን ድዩ፣ ካብ ደቂ ሰባት ድዩ፣ ሸሪ ዘለዎም ኣሎ። ከምኡ ድማ ኸይር ዘለዎም፣ በረካ ዘለዎም ድማ ኣሎ ማለት እዩ። ላኪን ኩሉ ሸይ መን እዩ ድውንኖ እንተ ደኣ ኢልካ፣ ላኪን ረበል ዓለሚን። ሕጂ እዚ ጉዳይ ናይ በረካ እዩ፣ እዚ በረካ ክንረኽበሉ እንዳበልካ ብኡ ሰብ ብዙሕ ስለ ዝጠፍእ እዮም ኣብዚ ናይ ኪታብ ተውሒድ ዘኪሮሞ ዘለዉ። ምኽንያቱ ንሕና በረካ እዩ፣ በረካ ክንረኽበሉ ኢና ትብሎ፣ እቲ ኣብ ሸርዒ ዘሎ። ቁርኣን ተቐሪእካ በረካ እዩ። ሰላት ምስጋድ በረካ እዩ። እቲ ኸይር ረቢ ድኣዘዞ ምፍጻም ኸይር ወበረካ እዩ ማለት እዩ። ካብኡ ወጻኢ ግን ሰባት ድገብርዎ ሓንቲ ገረብ ሪኦም ኣብታ ገረብ እቲኣ ኮፍ ይብሉ፣ ኣብኣ ኮይኖም ይእከቡ፣ በረካ ክንረክብ ኢና ይብሉ። መን ኢሉካ እዛ ቦታ እዚኣ ወይ እዛ ገረብ እዚኣ ወይ እዛ ማይ እዚኣ ወይ እዛ ጎቦ እዚኣ በረካ ኣለዋ? ኣብ ሸርዒ ዘይተባሃለ ባዕልኻ ክትገብር የብልካን ማለት እዩ። ምኽንያቱ ከምኡ እንዳበለ ኣብ ሕማቕ ባህልታት፣ ካብቲ ሸርዒ ውፅኡ ናብ ሽርክ ገፁ ዝመርሕ ስለ ዘሎ እዮም እዚ ኣብ ናይ ክታብ ተውሒድ ተዘኪሩ ዘሎ ማለት እዩ። ወረቡና ዓዘ ወጀል እውን ኣብ ሱረት ነጅም እቶም ቀዳሞት ዝነበሩ በረካ ክንረክብ እንዳበሉ ናብ ጣኦት፣ በረካ ክንረክብ እንዳበሉ ናብ ገረብ ይኸዱ ስለ ዝነበሩ ብዛዕባኡ እንታይ ኢሉ ረቡና ዓዘ ወጀል? ኣፈረኣይቱም ላተ ወልዑዛ ኢሉ። ወመናተ ሳሊሰተ ልኡኽራ ኣለኩም ዘከሩ ወለሁ ልኡንሳ ትልከ ኢዘን ቅስመቱን ዲዛ ኢን ህያ ኢላ ኣስማኣን ሰመይቱሙሃ ኣንቱም ወኣባኡኩም ማ ኣንዘለ ላሁ ቢሃ ሚን ሱልጣን። እዚ ላት ዝበሃል፣ ከምኡ ድማ ዑዛ ዝበሃል፣ ከምኡ እውን መናት ዝበሃል ኣስማት ሂቦም ቦታታት፣ ከምኡ ድማ ኣግራብ ነይሩ፣ እዚ ናይ በረካ እዩ እንዳበሉ ኣብኡ ክእከቡ ጀሚሮም። ብኡ ገይሮም ድማ ንዑ ዒባዳ ክገብርሉ ጀሚሮም ማለት እዮም። ነዚ እዩ ረቡና ዓዘ ወጀል ዘጠንቅቐና ዘሎ ማለት እዩ። ኣፈረኣይቱም ላት ክብል ከሎ ሃል ነፈዓትኩም ላት ማለት እዩ። ወይ ድማ እስከ ንገሩኒ ብዛዕባ እዚ ላት ትብልዎ ዘለኹም። ጠብዓን ኣላት ወልዑዛ እዚኣቶም ኣስናም እዮም፣ ሰነም ጣኦታት እዮም ነይሮም ማለት እዮም። እዚ ኩሉ ሽግራት፣ እዚ ኩሉ መዓት ክወርደኩም ከሎስ ንሳቶም ዶ ከላኸሉልኩም ዶ ነይሮም እዮም? ሃል ጀለበት ለኩም ሸይአን ሚን ርዝቅ፣ ርዝቂ ንሳተን ዶ ይህባ እየን? ንሳተን ኣብኣ ኮፍ ምስ በላ ድንቀሳቀስኦ ነገር ወይ ዝህብኦ ነገር የለን። ፈላ የስተጢዑነ ልጀዋብ፣ እዚ እሳተን ዶ ይህባ እየን ተባሂሎም ተሓቲቶም እወ ይህባ እየን ዝበለ የለን ማለት እዩ። እዚ እንታይ የረድኣና ማለት እዩ? ዘይህብ እንተ ደኣ ኮይኑ፣ ዘይጎድእ እንተ ደኣ ኮይኑ፣ ዘይጠቅም እንተ ደኣ ኮይኑስ ከመይ ኢልኩም ኢኹም በረካ ኣለዎ ኢልኩም ናብኡ ገጽኩም ትጽግዑ ዘለኹም? ኣላት ዝበሃል እዚ ሓደ ዓቢ ጣኦት እዩ ነይሩ፣ ኣብ ጣኢፍ እዩ ነይሩ። በኒ ሰቂፍ ዝበሃሉ እዚ ናይ ብሓቂ ዝኣምንዎ፣ እዚ ዝጠቅም እዩ፣ እዚ በረካ ዝህብ እዩ እንዳበሉ ዒባዳ ዝገብርሉ ዝነበሩ እዮም። ነዚ እዩ ሱረት ነጅም ረቡና ዓዘ ወጀል ኣፈረኣይተ ላት ኢሉ። ላት ድማ ኣብቲ ካሊእ ተፋሲር እውን እንታይ ኣሎ? ሓደ ካብቶም ሳሊሒን እዩ ነይሩ፣ ዓብዪ ሰብ ነይሩ፣ ከመይ ዝበለ ኸይረኛ ነይሩ። ነዞም ሑጃጅ ድመፁ ካነ የልቱ ሰዊቅ፣ ከምዚ ቦሶ፣ ድብላዕ ነገር ብጠስምን፣ ከምኡ ድማ ንመዓርን እንዳገበረ ንሰባት የብልዕ ነይሩ፣ ፍሉጥ ነይሩ። ሕጂ ምስ ሞተ ኣታ እዚ ኸይረኛ እንዲ ነይሩ፣ ኣብዚኣ እኳ እዩ ኮፍ ድብል ነይሩ እንዳበልካ ኣብኣ እንታይ ጀሚሮም ማለት እዮም? በረካ ክንረክብ እንዳበሉ ብኡ ገይሮም እቶም ዝመጽእ ወለዶ ዒባዳ ገይሮምሎም ማለት እዮም። ነዚ እዩ ድማ ብእስልምና ሰብ ናብ ሽርክ ከይከደ ከሎ ጥራሕ እታ ልቡ ናብ ረቢ ምእንትን ክኸውን እዚ ኩሉ እዚኢታት ክንጥንቀቐሉን ክንርሕቆን ደለና ማለት እዩ። ፈልቁሉ እዚ ኩሉ እዚ ኣብ ገረብ ድዩ ወይ ድማ ኣብ ቀብሪ ድዩ ወይ ኣብ ደሪሕ እንዳበሉ በረካ ክንረክብ እንዳበሉ ዝገብርዎ ዘለዉ ካብ ምንታይ ድመፀ እዩ? ካብቲ ሸርዒ ምውፃእ ማለት እዩ። ካብ ሸርዒ ምስ ወፁ ኣብኡ ይኸዱ፣ ገለ ነገር ከዓኒ እታ ድሓሰብዋ ትኾነሎም ብኡ ገይሮም ይጠፍኡ ማለት እዮም። ፈልቁሉ እዚ ካብ መንገዲ ምሕላፍ፣ ወሰን ምሕላፍ ካብ ቀደም ዝነበረ እዩ። ወሕጂ ድማ ይቕጽል ኣሎ ማለት እዩ። ሓታ ካብ ኣሕዲ ኑሕ፣ ሰይድና ኑሕ እዚ ኩሉ ጸገማት፣ እዚ ኩሉ ሰይድና ኑሕ ዳዕዋ 950 ዓመት ዝኣክል ዳዕዋ ዝገበሩሎም ሰበብ ናቱ እንታይ እዩ ነይሩ እንተ ደኣ ኢልካ፣ ሳሊሒን ነይሮም ድሞቱ፣ ንዓቶም እዚኣቶም መዘከርታ ክኾኖም ንዓቶም ኢሎም ስእሊ ገይሮምሎም፣ እቶም ድመፁ ዘለዉ ወለዶ ነቲ ስእልን ነቲ ጣኦትን ዒባዳ ጀሚሮም ማለት እዮም። ካብዚ ንኸውፅዎም ድማ ክንደይ ተቓሊሶም ሰይድና ኑሕ ማለት እዮም። ኢዘን ዝኾነ ይኹን በረካ ኢልካ ከምዚ ኣላት ወልዑዛ፣ ዑዛ ከማን እዚ ኣብ መካ ዝነበረ ሓደ ዓብይ ሰነም እዩ ማለት እዩ። ወያ ዒባራ ዓን ሸጀራ፣ ሓንቲ ከምዚ ገረብ እያ፣ ዓባይ ገረብ ነይራ። ኣብኣ እንታይ ይገብሩ ነይሮም? እዚኣ ዒባዳ በረካ ዝርከቦ እዩ እንዳበልካ ኣብኡ ዝእከብሉ ዝነበሩ ማለት እዩ። እዚ ኩሉ እዚ ንምንታይ እዮም ረቡና ዓዘ ወጀል ዝኽልክለና ዘሎ? በዛ በረካ ትብል ምኽንያት እንዳገበርካ ብዙሕ ሰብ ስለ ዝጠፍአ ካብዚ ጉዳይ እዚ ተጠንቀቑ፣ ተኸልከሉ። እቲ በረካ ኩሉ ኣብ ሸርዒ ዘሎ፣ በቲ ሸርዒ ዝመጸ ደኣ ክትጠልብ ኣለካ እምበር፣ ካብ ሸርዒ ወጻኢ ባዕልኻ ሓድሽ ምህዞታት ክትገብር የብልካን ንማለት እዩ። እንሻኣላህ በዚ ትሕዝቶ እዚ ድማ ኣብ ድመጽእ ብዝያዳ ክንገልጾ ኢና። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.